Psychological meaning أتي سنة أمراو مستير أب عالمنا خاب زلو فترات فقر ولدي نولداتهم ودعتا خمزي بلينا نفلد إزوم فترات زياتهم جن كابتن بروت إزبالي بحرياتهم زوننو شاب لستروك قماتو لعلى حدمي ترون فرغان زبت حقينو حدو كل فترة صفحات أفو كاب 10 شعات قصاب 4 سنتيمتر يقون كبدت تبعتاي بجمجم كساب 5.6 كيلوغرام مزن أتا نستيدقا كساب 4.9 كيلوغرام تمزن أجمعين ون كاب 35 كساب 5 عامتات بيوت كتعون حقلو بجز فأفهم كاب أواف علم مبل سالساي درجة يسرعو شابل سرو كاب تنتاويان داينوسورات استرفز مسدمن فتراتيو حجيقا نابت لبس تنكف نايبوت مستير كنمرح شابل سروك عب حاد اوان كاب حاد كساب 4 قاقوحو خول دقلو اتن ولدي ناتن قاقوحو كاب هارون صحين مكلخال بافو ماي ناكوبو كزحلو نسالسان 5 معلتات ملو يصعرو دحر 35 معلتات اتم جاويت حاد بحاد يጫጭحو عبيم كساب زبرو كا استات 150 معلتات يوصللهم ግን ከዓ እቲ ተፈጥራዊ ጭካነ ካብሲ ይጅም እታደ ነተቀዲሙ ዝወፀ ዓቢን ሓያልን በኽሪ ጫቂት ጥራያ ክንክን ትገብረሉ መግብን ማይን ንዑና ሃበት እቶም ድሕሮም ዝተጫጭሑ ግን ብሕፅረት መግብን ማይን እናተሳቀዩ ከለዉ ዝገደደ ከዓ እቲ ዓብ ሓዎም ክነክሶምን ከሳቀዮምን ካብ ሰፈር ከውፅኦምን ከሎ እቲኦም ወለዲ ስቂሎም እዮም ዝዕዘቡ እዚ ግን ስለምንታይ ይመስለኩም ምክንያቱ ኣብዚ ናይ ቃልሲ ህይወት እቲ ዝሓየለን እቲ ዝዓበየን ክነብር ኣለዎ ጥራይ ኢሎም ስለ ዝሓስቡ እዮም ከምዚ ዓይነት ማሕበራዊ ህይወት ኣይትተሓደሎ እዩ ዘብል The Power of Silence እዚ ፍጥረት እዚ እቲ ስቕታ ዘለዎ ዓብ ሓይሊ ዘርእየና መምህር እዩ ኣብ ሓደ ቦታ ልክዕ ከም ሓወልቲ ፀጥ ኢሉ ይቐውም እቲ ገሪዕ ዕላምኡ ኣብ ጥቕኡ ሓደገኛ ፍጥረት ከም ዘሎ ከይተረድአ ክሳብ ዝቐርብ ብስቕታ ጽበዮ እቲ ናይ ሓደን ግዜ ምስ በፅሐ ግን እቲ ስቕታ ናይ ረሽራሽ ብረት መጥቃዕቲ ይቕየር ስቕትኡ መልኣኽ መስል ሰባት ክቐርብዎ ከለዉ ርእሱ ድኒኑ ሰላምታ ይህብ ናብ ሃድን ኣብ ዝኸደሉ እዋን ግን ኣብ ውሽጢ ረግረግ ማይ ከይዱ ምውላድ ሓርገፅን መርዛማት ኣትማንን ብሂወቶም ዝውሕጥ ጋኒን ፍጥረት እዩ ዝቕየር ተፈጥሮ ንነፍሲ ወከፍ ናቱ ምስጢር ሂባታ እያ እተን ንስለ ውልዳተን ክብላ ህይወተን ዘጥፋኣ ፍጥረታት ኣብቲ ቀዳማይ ቪድዮና እቲ ሸብሉ ስሮክ ንውልዱ ብኸመይ ብጭካነ ከም ዝሓድጎ ሪኢና ነርና ግናኸ ተፈጥሮ ኩሉ ግዜ ጨካና ኣይኮነትን ሕጂ ኸ ካብ ሰብ ንላዕሊ ንውልዳተን ክብላ ኣካላተን ሓሊፈን ዝህባ ፍጹም ርህራት ዝኾና ፍጥረታት ክንርኢ ኢና እዘን ፍጥረታት እዚአን ውልዳተን ህይወት ክረኽቡ ንሳተን ግን ናብ ሞት ይጓዓዛ ክንሪአን ከለና ኣዝየን ዘፍርሓን ጨካናትን መስለና ኸውን ግናኸ በቲ ደጋዊ መልክዕን ኣይንገምግመን ኣብ ውሽጠን ዘሎ ፍቕሪ ደግን ፍጹም ርህራትን ስለ ውልዳተን ኢለን ህይወተን ዝኸፍላ እየን ቀዳመይቲ እታ ብህይወታ ኸላ ንውልዳታ መግቢ ትኸውን ናይ በዓቲ ሳሬት እዛ ፍጥረት እዚኣ ውልዳታ ካብ እንቋቑሖም ዝወፁ ኣብቲ ከባቢ ዝበልዕዎ መግቢ ስለዘየለ ሓንቲ ፍጽምቲ ኣደ ጥራሕ ክትገብሮ ትኽእል ውሳነ እያ ትመርጽ ንውልዳታ ንኣካላታ ክበልዕዎ ትፈቕደሎም እቶም ንኣሽቲ ውልዳታ ነዲኦም ብህይወታ ኸላ በልዕዋ ንሳ ከዓ ውልዳታ ምንቲ ከዓቢላን ክነብሩላን ክትብላዕ ኸላ ፍጹም ኣይትንቀሳቐስን እያ ቃንዛ ዓጊታ ንውልዳታ ዓብ ናይ ህይወት ህያብ ሂባያ ትማውት ካልአይቲ ኣብቲ ፍጹም ዝሕሉን ጸልማትን ዝኾነ ዓሚቕ ውቅያኖስ እትነብር ኦክቶፑስ እያ እዛ ፍጥረት እዚኣ እንቋቑሖም ዝወለደት ካብ ጸላእቲ ንምክልኻል ኣብ ከውሕያ ትልጥፎም እቲ ዘስደምም ነገር ከዓ ሕጂ ዝጅምር እዛ ፍጥረት እዚኣ እቶም ውልዳታ ክሳብ ዝበቁዕን ካብ እንቋቑሖ ክሳብ ዝወፁን ንዖም ክትሕሉ ን4 ዓመታት ሙሉእ ሓንቲ ቅንጣብ መግቢ ከይቀመሰት ትሕልዎም ኣካላታ እናደረቐ ጉልበታ እናተወድአ ይኸይድ እሞ
እቶም ውልዳታ ካብቶም ቋቁሖ ወጪኦም ክንቀሳቀሱ ምስ ጀመሩ ግን እቲ ኣደ ፍጹም ሓይላ ተዳኺሙ ህይወታ ይሓልፍ። ውልዳታ ብሰላም ክነብሩ ንሳ ግን ናብ ሞት ተመርሕ። ካብ ፍጥረታት ዓለም ካብ ሳሬትን ኦክቶፐስን ላዕሊ ርህሩህን መስዋዕቲ ዝኸፍል እንስሳ የለን። እታ ሳሬት ንደቃ መግቢ ኮይና ህይወት ሂባ ህይወት ኣትፅእን። እታ ኦክቶፐስ እውን ን4 ዓመታት ሙሉእ ፍጹም ከይተመገበት ነቲ እንቋቁሖ ካብ ሓደጋ ክትሕሉ ትነብር እሞ ደቃ ህይወት ምስ ሰኽዑ ግን ህይወት ኣትፅእን። እሞ ኸኣ ንሕና ደቂ ሰባት እዚ ፍጹም ፍቕርን ጽንዓትን ተወፋይነትን ካባና ምስ ረሓቐ እዩ ፍጡር ወዲ ሰብ ፍቕዱ ዝሳቐ ዘሎ። ስለዚ ንሕና ደቂ ሰባት ካብዘን ደቀቕቲ ፍጥረታት እንታይ ንመሃር? ኣብቲ ዝመረረን ፀንከረን ናይ ህይወት ጉዕዞና ከምዚኣተን ንሓድሕድና ክንተሓገዝ ከለና ጥራይ እዩ እቲ ናይ ሰብኣውነት ንጸላምሉ ዝኸውን። ስለዚ ሰናይ ነገር ንቐድም። ንምክትታልኩም ካብ ልቢ የመስግን። ደሓን ኩኑ።